ጥበብ አክሱማውያን ጥበብ አክሱማውያን ነው። ጥበብ አክሱማውያን ጥበብ አክሱማውያን ነው። ጥበብ አክሱማውያን ጥበብ አክሱማውያን ነው። سلام تخاطلتي أخسومين مرة حفاش انقع ن2018 عامة مرات بسلام أبصحنا أبصحكم لومي مس مقابي أقازي قويتهم أبقزو مس بيت سابون بحفاش هادما أب بيتو ترخيبنا لنا ما مزعبا حدش عامت زملكات سناي تمنيت بجمار حدش تسفان كمون أمنتن فقر بيت سابون أبزبل صانحت كلو النايو حبيركم نام سنة ختصنحو بخبري قدم فلما انقع نحدش عامت 2018 بسلامة بصحنا كم زفلت مقابي أقازي قويتهم أب ونجيلاوي امنت مراحي بيت امنتي خمو فلما اسكي بيت سبكا خطل علينا ده بمجمرة نخلو حزب إثيوبيا حزب تجراي بفلاي دما دحر بزح مكرا سلام ليش اللي نسلم أفافنا زلوا حزبن بحفشة دما عكسمان ناي ميديا أقلقلوت نكون على 2018 عامة مرت بسلام أبصحنا كل دلي بس هذاك اللي على خلقه كبرت بعد بيتي وجلس النايت الساعة حبيرة مساين كباب أسرائنا رأسا عامة جينا لنا الحدث بخوري قالي ديورا أقازي لما عتي صبوا ونتفلح لنا زلا ستابهور قالنا من عسى بنبت سب ثلاثة اشتاقات أمي أدش أولا ساساوي ودنا لما يوهانس أقازي بحال رابع ودنا ملكياس أقازي بحال حمسة ودنا لما إلاسيف أقازي بحال زحلف عمت نعخان نبيت سب كان كما ينيرو كما يحالفو كلتاشن 10 عامة مرت كم كله بفلا كم كله تقراوي بكل معزنات كبد دخانة جزيو وناس كابز مس أنا يو عب العناد نبرناي جنوسايد أو أواجات تلعيلو بزح كبد نجار نيرو جن استوصلنا سلام كان تنبرو كلتاشن 10 عكان جن كاو استولده كبهال بزخ المنجدي كم بيتسون كم هزبون بزخ كبت زبهال نجارات نيرو بسأجع عمله ترعي سجرنا يوم بفلاي دما متأتات تحاحيزو كم متن أبو سدرا كم متن قلعو زلوني كم كل تجراوي بسلام عتيخان موت عزمرن إيش اللي حجز قطعة كم زي تمين باركا زبها النجار نابكال أنفت نابكال قويا نابكال زحشة نابرا من السجان هاي خون زجبر challenge زبزحو جزء نيرو بتحرر ملكوها ناجي أبيهر محرر ناجي أبيهر حلوة ناجي أبيهر رديئت زرعنا اللي جزين كلها نيرو من زبها لحدقة كي بزحه حالتنا يومنا كلتي نيروي تقدرات نيروي مسوخ عني ريت عملك زنور جزء نيروجن بناء جابر ريت ما سجلنا يس نزع مع الزيادة لنا مالك صبو أتسجمتي كنتات أبزقات مخا أوان بأمنة مخان زهلو ربحان طيب زرزير كافت قل سواي كأنني مخنياتو ولا قال جابر يوم أدو بأمنتي بهو زنبري زبل سبن حد أني أمنا زي بالله خينو ينبري له بزخان يكون من قدي نفس وقت بسبب أمنتها له نجار جن أتي نحنا ننظره عالم جن ملؤ بملؤ أبو جابر توكل كات نظره نابراس لزخانة زخانة يكون زمت أكامكرا أصحابهم كانت ملوسن تجافتون بأمنت منبر ذا عبيت عمو
ዝመፀካ ዘበለ ብምሉእ መከራ يحلفك أنا أملاك كتبموني بنا እግዚአብሔር አምላክ ጸጋና ከተሐልፈው ይገብረካ ማለት እዩ በሐፈሻ አብዝኾነ ይኹን ሃይማኖት ዘሎ ሰብ ኣብቲ ዘለውን ተዳኒ በሐቂ አማነ ኮይኑ ኣብ ህይወቱን ዘጋጥሞ ከበርት ነገራት ብምልኦም በዓወት ክሰግሮም ይኽእል ቀዳምነት እቶም ዝመጹ ተግዳሮት ዝመጹ መከራ ዝመጽ ቻሌንጅ ዘበለ ብምልኡ ኣብ ህይወቱ ሓደጋ ከይምጽኡ ናይ ምግባር ተኽእሎ ኣለዎ ካልኣይ ከዓ እቲ ዝመጽ ዝኾነ ይኹን ተግዳሮት ንሓደ ኣና እምነት ሰብ ኮንካ ናብ ረብሓካ ወይ ድማ ናብ ኣወንታዊ ጣዕሙኻ ናይ ምውዓል ተኽእሎ ስለ ዝበካ በእምነት ምንባር ኣማራጭ ዘይብሉ ጉዳይ ስለዚ ዝኾነ ይኹን ሰብ ካብ እምነት ወፃእ እንተደኣ ኮይኑ ናይ ምንባር ዕድሉ እናወረደ እዩ ዝኸይድ በእምነት ምዃን ግን ነቲ ናይ እግዚአብሔር ቃል ክዛረብ ከሎ ከምዚ ይብል በበይኑ ዓይነት መከራ ክመጻኩም ከሎሲ ከምሉእ ሓጎስ ቁጠርዎ ምክንያቱ ናይ ክብሪ መንፈስ ኣባኻትኩም ስለ ዝመጽእ ይብልና በእምነት ምስትኸውን ኣክንዲ እቲ ጉድኣት ሒዙ ዝመጸ ነገር ከይጎድኣካ እስኻ ግን ብዓወት ወጥ ስለ ዝገብር ንዓና በእምነት ምንባር ድማ ናይ እምነት ሰብ ምዃን ኣማራጭ ዘይብሉ ናይ ህይወትና መምርሒ ከማ ኣደ ዝሓለፈ ዓመት 2017 ከመይ ሓሊፍክዮ ምስ ደቅኺ ኣብ ገዛ ደቅኺ ኣብ ተኣልሉ ኩነታት ምስ ዝነበረ ፀገማት ዝነበረ ስምዒታት ከመይ ሓሊፉ ትብሊ ኣብታ ዝሓለፈት 2017 ዓመት ምህረት ከቢድ ናብራ እኳ እንተኾነ ግን ኩሉ ግዜ ኣብ ከቢድ ናብራ እግዚአብሔር ኣምላኽ ምሳኻ እንድሕር ኮይኑ ኩሉ ይከኣል ንምንታይ ብእግዚአብሔር ምሕረት ኣምላኽ ምሳና ስለ ዝኾነ እቲ ክስገር ዘይክእል ዝነበረ ዓመት ምሕረት እግዚአብሔር ኣኪቡ ብዘይ ምንም እንከን ካሕልፈና ከሎ ንርኢ ንምንታይ ሰብ ብእግዚአብሔር ኣሚኑ ብደቆ ኣኪቡ ብጸሎት ብቃል ኣምላኽ እንድሕር ቤተሰብ ዝመርሕ ኮይኑ እግዚአብሔር ኣምላኽ የንብር ንምንታይ ኣብ ጸግዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል እግዚአብሔር ኣምላኽ ይነብር እዩ ዝብል ስለዚ መንበሪኻ መጸጊዕኻ እግዚአብሔር ኣምላኽ ክትገብር ከለኻ ዝመፀ ይምጻእ ቻሌንጅ ንዕኡ ረጊጽካዮም ሰጊርካዮም ክትሓልፍ እዩ ዝረድአካ ስለዚ ምሕረት ኣምላኽ ንዛ ሎማዓንቲ ክንሪኣ ስለ ዝገበረትና በኸምዚ ብእግዚአብሔር ረድኤት ብእግዚአብሔር ምሕረት እታ ዝሓለፈት ዓመት ሓሊፍናያ ሕጂ ከዓ ናብ ብርሃን ዘለዎ ዓመት ተሰጋጊርና ዘማዓልቲ እዚኣ ረኺብና ያለና ኣብ ቤተ ክርስቲያን እዚ ቤተሰብ እንታይ እዩ ዘገልግል ከም ኣገልግሎትኩም እንታይ ይመስል ናብ ቤተ ክርስቲያን ኣገልግሎትና ብዙሕ ምዕራፋት ዝመፀ እዩ ኣብ ቤተ ክርስቲያን ያለ 10 ዓመት ኣገልግልና ዘለና ግን ነትሕተኻ ንምላት ኣብዚ ሕጂ ዘለናዮ ናይ ኣገልግሎት ደረጃ ግን ኣነ ከም መጋቢ ናይ ቃል ሓርነት ቤተ ክርስቲያን መስራትን መጋብን ኣብ በዓልቲ ቤተይ ብኣምላኽ ብዝሃባ ጸጋ ኣብ ነገራት ኩሉ ኣክፍትታት ዘለዎ ኩሉ ተሳተፍያ ከዓ ናይ ዓይካ ደጋፊት እያ ደቀይ እውን ብፍላይቲ ዮሃንስ ባሳሳይ ወድና ሕጂ እሱ ብኦርጋን ኣብ ቤተክርስትያን ከገልግል ጀሚሩ ኣሎ እዞም ናእሹ በዓል ሚካስን ኤልያስብን እውን እሶም ኣብ ናይ ህፃናት መዝሙር ድራማ ከሎ ይሳተፉ ዲቦራ ተባሂ ጓልና ከዓኒ እሳ ናይ ኣብ መዘምራን ተገልግል ኣብቲ ዘላቶ ኣገልግሎት ድማ ናይ መዘምራን መራሒት ኮይና ኣብቲ ትያን ዘሎ ሰባት ብመዝሙርና ኣምላኽ ኣገልግሎ እናሰልጠነት ብኩል ካብቲ ኣምላኽ ዝሃበና ጸጋ እቲ ጸጋ ተባሂሉ ዝፍለጥ ጸጋን ካልእ ህይወትና ሙሉእ ኣብቲ ዕዮ ኣምላኽ ተወፊየ ስለ ዝኾነ ብከምዚ መንገዲ ንሕና ንመርሖ ኣገልግሎት ኢና ነገልግል ዘለና ማለት እዩ እሺ እስኪ ሕጂ ድማ ምስ ደቅኹም ክነወግዕ ኢና መጀመርያ ሽምካል ክትነግረና ስመይ ኤልያስ በጋዝ ይበሃል ጽቡቕ ኤልያስ ዝሓለፈ ዓመት ሓሊፉ ሎ 2017 ከመይ ሓሊፉ ንዓኻ ብጽቡቕ ሓሊፉ ጽቡቕ ሓድሽ ዓመት ክበሃል ከሎ እንታይ ትጽበ ሓድሽ ዓመት ትጽበዮ ነገር እንታይ እዩ ሕዚ ንዓኻ 2018 ኣቲና ኣለና
ብዙሕ ሰብ ተስፋ ይሕዝዩ ሓድሽ ዓመት ክኸውን ከሎ ተስፋ ይገብር ብዙሕ ነገር ብዙሕ ትልሚ የውፅእ ከም ተምሃራይ ኣብ ትምህርቲ ንፍዕ ክትከውን ካልእ ነገራት ሕጂ ኣብዚ እንታይ ኢኻ ትፅበ ትምህርቲ ንፍዕ ክኾን ድማ ብሰላም ክንነብር ብዛዕባ ሓድሽ ዓመት ከነልዕል ከለና ኣብ መጽሓፍ ቅዱስ ማለት ኣብ እስራኤላውያን ወይ ኣብ ኣይሁድ ሓፈሻዊ ኣብቶም ቀዳሞት ኣመንቲ ዝነበሩ ኣብኣቶም ብኸመይ ዝኽበር ምዝናትና ሕዚ ነብዕሎ ሓድሽ ዓመት ወይ ነኽብሮ ሓድሽ ዓመት እንታይ እዩ እቲ ርክቡ እንታይ ይመስል ጽቡቕ ናይ ኣይሁዳውያንን ምስናትና ምስ ናይ ተጋሩ ወይ ድማ ኢትዮጵያውያን ሓበሻ ብሓፈሻ ተማሳል ዝኾነ ናይ ሃይማኖት ኣካይዳ እዩ ዘሎ እና ኣይሁዳውያን ሓድሽ ዓመት ናይ ኣይሁዳውያን ብፍላይ እስራኤላውያን ካብ ግብፂ ክወፁ ከለዉ ኣብ ዘፀአት 12 ዘፀአት 13 ጀሚርና ክንሪኦ ከለና ናቶም ሓድሽ ዓመትን ናትና ሓድሽ ዓመትን ዘመሳሰል ነገር ኣለዎ ዘፈላለ ነገር እንከሎ ኣለዎ ካብቲ ዘፈላለየ ክጅመሮ ከለኹ ንሳቶም ድሕሪ ፋሲካ እዮም ሓድሽ ዓመት ዘብዕሉ ንምንታይ እግዚኣብሔር ኣምላኽ ኣብ ዘፀአት 12 በዛ ወርሒ እዚኣ ትወፁ ኣለኹም ምስ በሎም ኣብቲ ናይ ዕብራይስጥ ኣቢብ ዝብል ቃል እዩ ዝጥቀም እታ ሓድሽ ዓመት ኣቢብ እያ ትብል ኣቢብ ማለት ከዓኒ ናይ ልምላሜ መጀመርታ ማለት እዩ እንጂ እቲ ናይ ግዜ ኣፈላላይ ኣለዎ ንሕና ኣብ መስከረም ኢና ሓድሽ ዓመት ንጅምር እሶም ግን ኣብታ ፋሲካ ዝብልዋ እዮም ዝጅምሩ ስለዚ እቲ ናይ ግዜ ኣፈላላይ ኣብ መንጎ ኣፈላላይ ኣለዎ ሓደ ዝገብሮ ግን ብጣዕሚ ዝገርመካ ኣቢብ ትርጉሞም ዝብልኩ ሕጂ ግሪን ማለት እዩ ወይ ድማ ዝኾነ ይኹን ጥረ ቅድሚ ካብ መሬት ብቋያ ዝበሃል ከውፅእ ልምላሜ ከውፅእ ከሎ እዩ ኣቢብ ዝብል ቃል በቃሉ ዝጥቀሙ ኣባና ከዓ መስከረም ከዓኒ ልክዕ ልምላሜ ክመፅእ ከሎ ዕምባባ ክመፅእ ከሎ ስለዚ እቲ ምምስሳሉ እሱ እዩ ስለዚ ኣይሁዳውያን ሓድሽ ዓመቶም ንዖም ከብዕልዎ ከለዉ ካብ ግብፂ ሓራ ዝወፅሉ ወይ ድማ ካብ ናይ ግብፂ ባርነት ዝወፅሉ ፋሲካ ዝኾነሎም ካብ ባርነት እተፈትሕሉ ግዜ ስለ ዝኾነ ካብ ኣያም ዝጅምሩ ሳቶም ኣቢብ ኢሎም ይጅምርዋ ድሓር ኣብ ነህምያ ክንሪኦ ከለና ከዓኒ ብናይ ካልኦት ብቋንቋ እንከላይ ኒሳን እውን ይብሎ እዩ ኣብ ከሎ ግን ተቐንዲ ግን ኣቢብ ይብል ስለዚ ምምስሳሉ እቲ ትርጉም እዩ ንሕና ሓድሽ ዓመት ክንብሎ ከለና እሶም ድማ ኣቢብ ዝብልዎን ትርጉም ባዕሉ እቲ ኣቢብ ትብል ልምላሜ ምዃኑ ግሪን ዝብል ትርጉም መሓዙ እሱ ሓደ ይገብሮ ስለዚ ናይ ኣይሁዳውያን ከብዕልዎ ከለዉ ፋሲካ ማለት ተኣኪቦም ኣብ ዓመት ሓደ ግዜ ግን ብብልዒ እዮም ዘሕልፍዎ ብብልዒ ካልፍዎ ከለዉ ግን ዝተፈለየ ናይ ኣይሁዳውያን እንታይ ኣለዎም ካብ በኽሪ ማለት ካብቲ እታወቶም በኽሪ እተጠብሰ ሸዊት ሒዝኩም ምፅኢኹም ይብሎም እግዚኣብሔር ስለዚ እንታይ ርኤካ ምስ ምሽዋት ልምላሜ ኮይኑ ድሕሪ ልምላሜ ፍረ ኣብ መሃቡ ምዃኑ የመሳሰሎ ስለዚ እግዚኣብሔር ኣምላኽ እተጠብሰ ሸዊት ሒዝኩም ምፅ ኢሎም ፋሲካ ክብዕሉ ከለዉ ኣባና ከዓ ሽዑ እቲ ኩሉ ነገር ተዘርአ ክረምቲ ዝበቕለሉ ግዜ እዩ ስለዚ ምምስሳሉ ይበዝሕ ካብ ክልቲኡ ማለት እዩ ኣባና ንእሽለይ ኣብ በዓል ሓድሽ ዓመት ካብቲ ሓድሽ ዓመት ምዃኑ ካብቲ ሰናይ ትምኒት ንላዕሊ ኣብ ገለገለ ኣብ በዓላታቶም ይፈላለዩ ናትና ናብ ስጋውነት ዘዘንበለ ብዙሕ ነገር ኣለዎ ኣይሁዳውያን ስርዓት ብስርዓቱ እግዚኣብሔር ኣምላኽ በዓሉ ከም ዝሃቦም ግበሩ ብዝበሎም እዮም ዝኸዱ ኣባና እቲ ንኩሉ ሓባራዊ ዝገብሩ ሓድሽ ዓመት ናይ ተስፋ ንፅባሕ ዝኸውን ካልእ ዝሓለፈ ዓመት ሓሊፉ ሓድሽ ሽንቂ ንሕዘሉ ዓመት ከም ምዃኑ ግን ኣብ በዓሉ ንእሽለ የፍራሓካ እንታይ ደፍራሓካ ብዙሕ ሰብ ንኣምላኽ ንምክባር ዘይኮነ ዝጥቀመሉ ስጋዊ ነገራቱ ወይከዓኒ ንስግኡ ዘሐጉስ ነገር ስግኡ ዝደልዮ ነገር ካብ ቅዱስና ኣምላኽ ዝወፀ ምዃኑ ንእሽለይ ካብ ናይ ኣይሁድ ጥራይ ዘይኮነ ካብ ናይ ሰብ ኣካይዳን ኣብ በዓላን قرب استفلي من الله دحر نملسون خون أب حتى خا أنت اللي خوينو جن بما استيحلف الصعيدي كامني أملاخ يكون كامني أيهودا عم تبع على يفله بسب بسخران بزح سب
لا عامز هون تلقيحو بعد يحلف سلازي أكن ده حدش عامز زخون لك حدش عامز حنت عامز متحالفت كامس كرم كلته إذا كان مملاس زجلدت أورنج إنكاتين زخونه زي أيهوداويان بزلهم عام خبلوا أملاخ نجيرهم أبانا جن كاب عام خوات أب زخونه من جدي كله أني نصبح نجوه أكن تسفاجر كاكلتشن عصر شو منتن قلت وسخلو زقنسن إنك أزوسخن كوين يحلفنا سلازي أو أفلاري الله كبعلو زقبو كم تعمل صاحب قدوس زلو كم تعمل زدليو كم تسوون زدليو كم مورالي وينسي الأملاخ تايبل حوارب أولوس كزارب كولوس تنسر أذن برسي زما قولو منتان كلوس ده الحجي يسراحلو حجي زخون يكون عب إلي زلو نجر حدش عامل كم تسخلو ناتيت رأي يكونه كم معولك لالني حدش عامل كحاسب كلكو تسفا زي نورو أكلتشن عسر شو عتن أنا تسفا كونك لالني كابزلني قالك اللي قصولك لالني تحرك اللي قصك لالو أنا أتذكر حسبي بنا حدش عملت كبار كله حبراو كون يجبونا أفلالين حدنتون بحث روزي مثل دك أنستيو أب بيت خريستيان زلخن دك أنستيو كم يخن تتحقق جزا مالت أمانغوخن زلوكن رخبي فقري كم يو نخال أتك ستجمعات صقومات انتهي عينت متحوار تجبره سيان زلنا كلنا دك أنستيو حنتي نتحنتي زجودلا زبلة لا تمللنا لا تزارر كي خد خيط أقعد أما أبكال زلوا ولا أو كاب أما كافتي محبر سوي كاب تشرش وتعزخ كاب بيت خرسان وتعزخنا دك أنستيو تتجمع لحرها لينكا حويركا أو واتيكا بتي زجودلا نجر مملا بحبرت ይህን ተባይልካ መንቀሳቀሰሉ መንቀሳቀሰሉ ቤተክርስቲያን ይዘለና ስለዚህ ኣብ ደቂ ኣንስትዮ ተኣኪበን ሓደ ነገር ንምስራሕ ምንም ዘጸገመን የለን ጽቡቕ ምትሕብባር ይዘለ ህዝቢ ትግራይ ኣብ ሓድሽ ዓመት ፍሉይ ቦታ ይዝቦ ካብ ድሮ ጀሚሩ ዝገብሮም ዓበይቲ ምድላዋት ኣለዉ كل عينت مست تجراوي لو اللي 9% بأمان أمنات كريستناي سلزي إزي 9% تجراوي كمل كناس almost تثبت تجراوي كنولا لنا مالتيو so أبحدش عمت زلوا تثبيت هالو تصفى يكبر حدش نجار تصفى إلو صبي ونجار أبي وتو كسخ على زلي نجار هالو so نزي زلكا بتتخكل من قديك خور من تي حدش عمت تثبيتنا عبد تشبت وسرحتي منتي كخون بعل كوينو خي تعرف منتي زيلو ستيخا بلا خاطر يدي كونس كاو حليفو زلو ملخت انت ايتبل تحلفو صبو مالت حدش عمت كبار كل جه كمشو حدش عمت اندي ولا قال املاك زارب كله انه كله حدش كغبر እሱ ድማ حج كبقليو አይዱጉኒው ይዝልቅ አምላክ ለዚ እግዚአብሔር አምላክ ባሉ ናይ መሐዳስ አምላክ እዩ حدش ነገር ዝገብር አምላክና አብቃል አምላክ እንታይ ብልሲ ወትባርክ አክሊል ዓመተ ምህረትከ ወይ ጸግቡ ጠላተ ገዳማት ማለት ነው ንዓመሲ ብሳልኻ ትخلላ ስብሕካ ከአኒ የንጠብጥብ ይዝብል ሕጂ እግዚአብሔር አምላክ ዓመት ዝህብ 2018 ንህዝቢ ትግራይ ከም ማሐልፎ ዝደል መልእክት እንተሃለወ እግዚአብሔር ዝሃበና እምበር በጋጣም ዝረከብናያ ወይናትና አይኮነትን ንዓመሲ ብሳልኻ ትخلላ ማለት ነው بمحياتي كان عمل تهري زبل هجي حزب تجري حبولو ولا مسلم محور سوون مسانا إذا خبر حدش عمل سلة زخانة ناي كله تجري واي وانا 4% يكون 4% يكون 1% يكون ناي كله تجري واي بهالسي حدش عمتي هجي حدش عمتك بهال كل جزء ناي إذا حالة فنجر إن رسعنا ناب حدش نجر متولي إذا كأنه بزوج نجر يتعلم حدا منفسه ونجر يتعلم كلته ኢኮኖሚያዊ ነገር ይጣዓል ሰለስተ ፖለቲካዊ ነገር ይጣዓል ኩሉ ጊዜ حدش ክመጽእ ከሎ አረግት ነገር አለው ማለት ነው ናይቲ ማሊ ቂምታ ክርስዓሉ ናይቲ ማሊ በደልን احنا መፍዳይን ዘምጡ ነገር ክርስዓሉ ምክንያቱ እግዚአብሔር አምላክ ዓመተ ምህረት እንዲያ
بمحرته إذا ما عاد زي أكرز على سب أملاح محرت تجارله اتسب مسب محرت كجبرله زي كأن ولا حنت من قديله أملاح ذا أكل محرت كجبرلنا نحن كم سبات جن محرت بفلاد ما كم تجارو أبز حلف عمتات كبيد زخنة بسلا لنا كبيد زخنة شجر بس إحنا يو كتزاربه زي استهل ما عليه زي بقول مكرها على الحزب تجاري بس إحنا نجرب كلتشن عصر شو ممكن كمسح لنا إن حد أنا تمالي زي حلف بدلنا زي رسنا يو أب كلتشن عصر شو ممكن ياخذنا نزل لنا عفت بدل استقبل المجزي نزل لنا مالتي بدل دو أصل سب عفت استبدل الزمن نزل ما عالتاسو ينبر ياخذنا نزل لكن كلتشن عصر شو ممكن بحرك قبل أخونا حجي زي حلف هو اللي كنا نرسل لنا ما حرتس محرت كرهوي أو ملك زعبير مدرنا كاب زعبير محرت كتركبت أخونا حزبنا كاب زعبير محرت كتركبت أخونا نحن مجملتا نايم حرس سبات كنكم كلها لنا تزعبت زي آية تمالنا نحد عن اللي حسبنا مالت ببوليتيكا تفتح بوليتيكا كفتحي بتحتات نفتح تحتات نتفتحي حاجة سوهنا نقاوم بحجز زفتح نقدر بحجز ملكات كمت أن حزب جين عمت مهرات كنا حاسب كلنا أملاك ذهبنا حدش عمت كنا حاسب كلنا كل جزء مستي عمت زبنا أملاكنا تتحاحس حجي نا بوليتيكا سبات بوليتيكوم كبوليتيكا يحيدو تأبزحها حزب جين عملبو مثل محرت مثل نبيو بوليتيكا مس أمره سبع أمره بأمره يفتحوه حزب جين كلتاشن 10 شمونتن عامة مرت كم حدش عامة كحاسب كله إذن محرت لبك الحزب يقبعنا مدرنا تفوس محرت تغيرناي حزبنا زفوس محرت تغيرناي أن حد أني كإنتان بدل حزنا أخونا أبزا معطي أخونا أفقدو بعتي أفقدو تندا أفقدو صحي نفاس النهارمو تمزابي لهم زلو لبنا زحمنا من حزبنا قداي أوش تغزا كارتنت أورنت من كبلات العلا بتأمز زحلف حزبي بزح قصلي إزالو إذن خفوس قل مهرت نقبل يقبعنا حدا قال أي أبع علو بفلا دما من سياتن نقبل مسنا نزلو سباتن كأني مالت كم محل دلي نال أكلتشن 10 شمتن عامة مرت عامتنا كون كونو نايبل أنا مستن قد هيكون حدا جزء استوصل مصنعتي نيو كل جزء كم منفسه صب زحمن ما حزبي زلو كونتاتن تتصنع نجار كريه كله كل بيحمن أبتدري تبتزو حارة جنجيو معلتي للي 4 مليون بر نمستيفسس زي أبيرات راي بيرات شيء بستاره وداتا مالتي للي 4 مليون قرشي نحنت معلتي بوحد مالتي حجي كابز ده حنسب ميزان النجم فرقي ربعت تقيمنا انت نخونيرنا اب معلتي كنا رمك النجر انت نحسبه حجي عامه مرت اندي كلتاشن 10 حدش عامه من كل حجي مزعينا بروح خون تخونس نحن بروح نقول كلتاشن 10 شمتن عامه مرت بروح خون تجدلنا سلام زملاكم ترينا خونا نحن نقول كله أملاك ترى هنا نسبه أملاك صاحب ناري سورس نحب أني ناب سيد أنا من قد نقول خينا بزخنا من قد كبر حالنا خالي سلزي أبا على حدش عمت كون جبوا بز من قديو استتأجموا بمكفار كون جبوا كترى كم من فساوسب مست بمقام يكون كون زارب زلوا السكر على عجلنا سلزخنا بين كم حزبي حجي تجراين زلوا درجة إني تتحاحزنا كاتحزب الله أبقى إن مقلك كيدنا تخيلنا أيكون عنده ناب إجا كم استغانينا ناب استغانينا ناب أبدان أكل نجار مرعى يكون أبتسكار يكون بقولي كنزانة كلنا زوج أوس أي بملؤهم بدحرنا كالئ سب زي رأنا يوكم زلنا حسبنا تجرنا يخلنا كلتشنا 10 شمونتن بروكولنا بخمس من قدي كنحل فيك بقنا إليه حمل نبزح حدش عمت زي كم مجابي رأسنا إذا بيتسابون نازل سدرازن نهزب تجرين تاي تسفات كبر تسفان تزهير ميرو عامل برنا كم مجابي كاب قال أملاخ يكون جابر أملاخ بمنفسه
ስለምድርና ዝዛረበና ዘሎ ዘረባ ተስፋ ዘለዎ ነገር እዩ ዝረአ ተስፋ ዘይብሉ እዩ ኣምላኽ ዘዳለወና ተስፋ ዘለዎ እዩ ስለዚህ ኣብ ቤተሰብ ከም ርስና ቤተሰብ ክኾኑ ዘይግብኦም ነገር ኣብ ቤተሰበይ ዝረአዩ ነገራት ኣጽኒዖም ኣለኹ ብከመይ ኣሎም ኣነ ባዕለይ ካብይ ጀሚሩ ክገብሮ ዝግብኣኒ ዘይገበርክዎ ክገብሮ ዘይግብኣኒ ዝገበርክዎ ንኸይገብሮ ኣነ ኣጽኒዕ ኣለኹ ብኡልክዕ ድማ ካብ ዝሓለፈ ዓመታት ኩሉ ብዝበለፀ መንገዲ መጀመርያ ከም ቤተሰብ ብድሕሪኡ ከም ጎረቤት ብድሕሪኡ ከም ማሕበረሰብ ንህዝብና ብዝጠቅም መንገዲ ቤተሰበይ ሒዘ ንምልዋጥ ተበጊሰ ኣለኹ እንታይ ማለት እዩ ንሕድ ኣነ ቤተሰብ እዚ ብዝግባእ ሃንፅዮ ኮይነ ኣብ ጎረቤት ፅልዋ ከምፅኦም ኣብ ጎረቤት ፅልዋ ማለት ሰብ ኣሎ ሰብ ቤተሰብ ይገብር ቤተሰብ ከዓ ማሕበረሰብ ይገብር እናበለ ዝዓቢ ስለዚ ብከም መንገዲ ብሓድሽ ኣቅጣጫ ንምኻድ ምስ ቤተሰበይ ይደልን ሓሲብ ኣለኹም ከም ህዝቢ ትግራይ ከዓ ከምኡ ልክዕ ናትና ለውጢ ኣብ ትግራይ ለውጢ ኣሎ ህዝቢ ትግራይ ተስፋ ኣለዎ ንምንታይ ተስፋ ዘለዎ ማዕድና ስለ ዘለዎ ወይ ከዓ ናይ ከርሰ ምድሪ ሃብቲ ስለ ዘለዎ ይኮነ ልዕሊ ህዝቢ ትግራይ ኣምላኽ ኣለዎ እግዚአብሔር ኣምላኽ ንትግራይን ንትግራዋይን ዝጥምተሉ ዘመን 2018 ዓመተ ምህረት بحال من قلت عملت أن تسفاز لنا نهزبي እግዚአብሔር አምላክ ኣብዚ ዓመት እዚ ንህዝበይ ዝክሕሰሉ ዓመት እዩ ወላ ቋት ዝሓለፈ ውግእ ዝሓለፈ መከራ ዝሓለፈ ኩሉ ከቢድ ነገር አምላክ እንተዘይምፅኦ ብድኻምና ይኹን ወይ ከዓኒ በሃል መንገዲ ፀላኢ ማለት ከዓኒ ሰይጣን ዘምፅኦ ዋላ ይኹን ነገር እግዚአብሔር አምላክ ናይ ምሕረት አምላክ ስለ ዝኾነ እግዚአብሔር ንትግራይን ንህዝቢ ትግራይን ናይ ካሕሳ ዓመት نبعث كابدي تزحب سولي إلى أن تسفى يقبر نبعث أبو تزحب سولي إلى تسفى يقبر من إسيات برزل العلوم زي كون حجي من إسيات تمليسهم حجر بمنبع جزار صومن بتسومن زعلينو حدا زي قبرو حدا زي قبلو عبر خزلو سلام كون نبي تمليسهم عدومن حجرهم زهانسلو تسفى تراونا يكونن يأمنك تعملتي أمن مالت التسفى زقبروسي تمنيتي هيكونه እግዚአብሔር አምላክ ዘዳለው እግዚአብሔር አምላክ ዘዳለው ስለዝኾነ እንዳል ህዝብና ከአኒ ህዝብ ትግራይ ከም ተአምላክ ዘዳለው እንሐድ አን ዝመላለስ ኮይኑ ብፍርሃት አምላክ እንሐር ተመላልሱ እግዚአብሔር ልቡ ከፊቱ እንሐር ተመላልሱ ኮይኑ እግዚአብሔር ዝበሎ ከም ዝገብሮ ተስፋ ጥራይ ዘይኮነ ያአምንና ህዝብ ትግራይ ብሩህ ዝኾነ ህዝብ ትግራይ ናይ ካሕሳ ዝኾነ ብርሃን ዝተመልኦ መጻኢ 2018 እግዚአብሔር አምላክ ይብና አሉ ኢለ ተስፋ ይገበር ኣብዚ ሓድሽ ዓመት እዚ ኣብዚ ቤተሰብ እዚ እንታይ ተስፋታት ኣለውኺ ነዚ ስድራ እዚ ደቅኺ ኣበይ በፂሖም ክትሪእዮም ትደሊ ከምኡውን ህዝቢ ትግራይ እውን እሺ ኣነ ሕጂ ንቤተሰበይ እዚ ፅበዮ ተስፋ ኣብዚ ሓድሽ ዓመት ቆልዑት ከምቲ ዝሓለፈ ዓመታት ብስቅቕታ ዘይኮነ بسلام دس يلوم تزدليوم تخبطحو زلوم رأيهم بسلام تمرتهم كمهرو نبيتسوما نبيتسوا نخبابيهم نعدهم كل صوعهم እግዚአብሔር አምላክ ክረድኦ እዚ ይጽልየሎ ከም ማሕበረሰብ ከዓ እዚ ህዝብ እዚ بسلام አትዩ ምውጻእ ክኽእል ሰላም ክሕሎ ብሓኑ ተሓልዩ ምውጻእ ምእታው ክኽእል ስቅቕታ ዘበለ ካብዚ ህዝብ ዝኽጠፍእ ዓመፃ ዘበለ ካብዚ ህዝብ ዝኽጠፍእ ዝጽሊ ከም ሃገር ደረጃ ከዓ እዚ ሃገር እዚ ሰላም ክኸውን ፍቕሪ ሰላምን ፍቕርን ክኸውን ዝተፈናቐሉ ወገናት ናብ መረበቶም ክምለሱ እዚ ዓመት እዚ ናይ ደስታ ናይ ሰሓቕ ናይ ሰላም ደስታ ክኾነሎም በዚ ይምነ ኣብ ፍቅዶ ሱዳን ዘለው ሕዋትና بسلام ናብ መረበቶም ክምለሱ ኣብ በረኻ ዘለው መናእሰያት ከዓ ናብ ቤተሰቦም ክምለሱ ኣብ ፍቅዶ ሆስፒታል ሓሚሞም ዝደቀሱ እግዚአብሔር አምላክ እዚ ዓመት እዚ ናይ ምሕረት ዓመት ኮይኑሎም እግዚአብሔር አምላክ ጥዕንኦም ተስተኻኺሉ ናብ ቤተሰቦም ክምለሱ እዚ ናተይ ሰናይ ትምኒት
እንደገና ከዓ እዞም ውቃዓት አካለ ጉዳት ዝኾኑ ከዓ እግዚአብሔር አምላኽ ነገራቶም ኩሉ ክጽግን እንቸም ከፍውስ አጋሮም ከፍውስ አዳዎም ከፍውስ በሰላም ምውፃእ ምእታው ክኽእሉ ንፋስ በሰላም ንፋስ ዓዶም ከዓ ሪኦም ናብ ቤተሰቦምን ናፍቶም ዝፈትውዎም አዴታቶም ከመለሱ ነብዓት አዴታት ክሕበስ ነብዓት ህፃናት ከዓ ክሕበስ አቦን አደን ዝሰኣሙ ህፃናት እግዚአብሔር አምላኽ ንዕኦም ዝኸውን ዝናቢ መንገዲ ከፍተሎም እዚ ከዓ ይጽሊ ስለዚ እዚ ህዝብ እዚ ተሪፎ ዘሎ ዓመት እዚ በጽሕዎ ዘሎ ዓመት ተሪፍና ዘሎ ዘመን ደስ ይልዎ ተሓጊሱ ሃገሩ ብምህናጽ ወጪው ወፊሩ ስርሑ ሰሪሑ ብምእታው ደቁ ብዝግባእ ተካነኺኑ ብምዕባይ ወለዲ ደቆም ዝእክብሉ ከምቲ ቃል አምላኽ ዝብሎ ከም ቃል አምላኽ መሰረት ከም እምነት መሰረት ደቁ ብስነ ስርዓት ዝኣልየሉ ዘመን ክኸውን ይጽሊ ሕማቅ ዘበለ ኩሉ ክፉእ ዘበለ ዓመፃ ዘበለ ካብዛ ምድሪ እዚኣ ተቐሊሉ ክእለ በዚ ከዓ ይጽሊ ስለዚ እዚ ቅድሚና ዘሎ ዓመተ ሰላም ዓመተ ራህዋ ዓመተ ዕረፍቲ ዓመተ ሰናይ ዘበለ ኩሉ እግዚአብሔር አምላኽ ሰናይ ስለዝኾነ ሰናይ ዘበለ ኩሉ ኣብዚ ህዝቢ እዚ ክፈስስ ይጽሊ ኣብ መወዳእታ ከም ዝፍለጥ ኣብቲ ዝሓለፈ ኩናት ብዙሓት መንፈሳውያን ሰባት ወንጌላውያን ኣመንቲ ቤተ እምነታት ኢትዮጵያ ምስቲ ዝነበረ ናይ ኩናት ውዑይ ስምዒት ናብ ኣደባባያት ወፂኦም ድጋፎም ንፖለቲካዊ ውግንና ኣርእዮም ነይሮም እዚ ድማ ሓደ ካብቲ ተሳትፎ ነይሮም እዩ ኣብ ጀኖሳይድ ተባሂሉ ይጥቀስ እሞ ሕዚ ተመሓላልፎ መልእኽቲ ብሓፈሻ ብመንፈሳዊ ዓይንኸ ከመይ እዩ ዝረአ ንዕኦም እንትህቦም መልእኽቲ ትሕልፎ መልእኽቲ ተረአ ሃልዩ መጠቃለሊ ክትገብረልና ኢለ ናይ እግዚአብሔር ቃል ክዛረብ ከሎ ከምዚ ዝብል ምናልባሽ ብግእዝ ከምብዎ ከለኩ ወአምጽኡ ወአርአይዎ ወይቤሎሙ ዘመኑ መልክኡ ወመጽሐፉ ወአውስእዎ ወይቤልዎ ዘቄሳር ተማለትዩ ትዲናር አምጥዮም ሲ አምጥሎ ኢልዎም ሓቲትዎም እዚ ዲናር ናይ መን ኢሉ መልክዑ ናይ መን እዩ ምስሉ ናይ መን ኢሉ ድሓር ናይ ቄሳር እዩ ኢሎም እሶም ወይቤሎም ከምዚ ኢሎም እሱ ከዓ ሃቡ ዘቄሳር ለቄሳር ወዘ እግዚአብሔር ለእግዚአብሔር ትናይ ቄሳር ንቄሳር ትናይ እግዚአብሔር ንእግዚአብሔር ስለዚህ ካብ መጀመርታ ጀሚሩ ቤተ ክርስቲያን ውግንናኣ ምስ ሓቀኛን ምስ ዘይሓቀኛን ናኾን ካብ መጀመርቱ ውግንና ቤተ ክርስቲያን ምስ ሓሳብ እግዚአብሔር እዩ እግዚአብሔር ከዓ ዋላ ነቲ ዘጥፍአ እናቐፅዐ ግን ብምሕረት ዝርኢ ኣምላኽ እዩ እምበር ኣብ ሓድሽ ኪዳን ከም በደሉ ንጥፍኣት ዝውፍእ ኣምላኽ ኣይኮነ ዓመተ ምሕረት እዩ ሕጂ ከም ናይ ቤተ ክርስቲያን መራሕቲ ይኹን ከም ቤተ ክርስቲያን ኣብ ዝሓለፈ ኣብ ልዕሊ ትግራይ ዝተኣወጀ ናይ ጀኖሳይድ ኩናት ኣብቲ ፖለቲካ ኣተ ክዛረብ ኣይደልን ከም መጠን መንፈሳዊ ሰብ ኣነ እውን ናይ ባዕሊ ኣቋም እኳ እንተሃለወኒ ኣብ ህዝበይ ዝበፅሐ መከራ ዋላ እኳ ክሳብ ደም ነብዕ ተገበረና ግን ከም መንፈሳዊ ሰብ ምስ መንፈሳውያን ሰባት ክንዛረብ ከለና ኣብ ምሕረት ያ ቤተክርስትያን ማእከል ትገብር ኣብ ጸሎት ያ ቤተክርስትያን ማእከል ትገብር ኣብ ዕርቂ ያ ቤተክርስትያን ማእከል ትገብር ክጅምር ከሎ ትግራይ ኢትዮጵያ ንኣብነት ፍትሓዊ ኩናት ተባሂሉ ናይ ገንዘብ ድጋፍ ክግበር ከሎ በልዮም ተባሂሉ ኣቋም ክውሰድ ከሎ ሃገር ምስ ሃገር ኣብ መጽሓፍ ቅዱስ ውግእ ኣሎ እንዲኦም ዝብሉ ሃገርን ውግእ ኣሎ እዩ ሃገርን በዓስር መጽእ ክእል እዩ
ولا تصل بتكشان تدقفوني كأو حليفو جن تجرى أكل إثيوبيا كم بتسبب رأيه أتي بلوامكم وأرشي زبليكم أتوام زبليكم حدا ودوس نتحدا ودو نخاطل كم دقافي حجي زي مستوعل مراحتي بتكريستيان زي مستوعل هزو كم زلوا خوينو نقدر جن أتستجبر دبري كاب منفساونت زوز أترازي كونس كاب سبعونتون زوز أي سلزي كينيا محمام حليفو بحلاف نتاو من قدي تحتيتو يارتاك حتى تلزو قبو قداي معناتو اتزبل أكل نتي تزاريو زقدو أكل أركه مزق تخوينو مهرتك مزق تخوينو يارتاك حتى اللو حزب تግራይ ጸዋር አምላክ ጸዋር ህዝብዩ ህዝብ ትግራይ መህረተኛ ህዝብዩ ብርግጽ ገና ሓደ ከይበለ ናብ ጉዳይ ዝምለስ ህዝብዩ ያዕረበለልና ከይበልዎ ይዕረ ዝብል ናይ መህረት ልብ ዘለዎ ህዝብዩ ኩሉ ዝፈልጠዩ ነገር ግን ንፍትሐውነቱ ግን ዝበደለ አካል ከዓ ከም ዝበደለ ከዓ ምን ክእል ኣለዎ ብፍላይ ድማ ናይ ቤተክርስቲያን መራሕቲ ማለት እዩ نعم زما حالفه ملأتي أمن فسوا عالم ولا يسمع والتجرني أنا جن كون جب بوسي متعز جبر حزبيو زي بزي كومت مني اللي ديها بحفش عنده هنا زمني حكت من زي جباكا نتجرا كومت مني اللي ديها أبورتكاز نور سبات سلا زي دقف كيوم ويدو ما كم تسخرت دليو سلا زي كونسي أفلي كان كل حزبي بلو يبحال ديو بحفشة حزب تግራይ ከዚ ኢዱ ዲዩ حزب تግራይ ደኮነን ናብዚ ምዝራብ ናብዚ እንደገ ከወጡ ዝገበሩ ቤተክርስቲያን ኢትዮጵያ እኮ ወላ አምላክ ዝሃበ ዓደል ይኹን አምላክ ግን ናብ ዳራት ከወጡ ዝገበራ እኮ حزب تግራይ ብዝከፈለ ዋጋ እንኳን ላይ ኮይኑ በመሪሕነት حزب تግራይ ኮይኑ መላ حزب ኢትዮጵያ ዋጋ ተከፈለ በመሪሕነት حزب تግራይ ዝከፈለ መስዋዕት እኮ እዩ تم حج كم دلله ما داباي دزارب زلو وانجل نسبخنا زلو وانجل امنتنا زلو سباتكو ناولكم مسؤول زغبركو እግዚአብሔር አማ ተጠቀመሉ መንገድኮ ህዝብ ትግራይ ኮይ ከመገር ዝይርሳ ከመገር ካነ ህዝብ እዚ ማለት ካብ ህዝብ ዝወፁ መራሕቲ ጽቡቅ ኣለዎ ጌጋ ኣለዎ 17 ዓመት ኣብ ጸልማት ነርና ዲና ኣብ ብርሃን ባኔርና 17 ዓመት ካብ ጫፍጫፍ ኢትዮጵያ ባ كل سب نابرؤو كاورقت ناب دحاش ነገር ባመጽዩ ምንንታዩ በትያ ንእሽለይ ድኻም መራሕቲ ወላ ዓብይኹን ግን ብናይ መራሕቲ ድኻም እቲ ህዝቢ ምንንታይ ከም ነገር ይበጽሕ ሕጁን ትጉዳይ ኳይ ተወደአን እግዚአብሔር አምላክ በቃ ስለ ዝበለ እንበር ግን ሕጁን ነገር ኮሎ ተአጀንዳ ኮሎ ጽላት ኮሎ ከመገርኩም ይኸው سبنا صلاحك كمير كان بتشان አገልጋሊ እትብል ንሰብና እናተቀየምካ ከመልካ አምላክ መሐሪ እትብል ኃጢአቴ አምላክ ከመገሪ አረይልኝ እትብል ናይ ሰብ ኃጢአቴ አራክ ይበልካ ስለዚህ ናይ ሃይማኖት መራሕቲ እዚ ነገር እዚ ከአሪወ ይግቦም ንሃልው ከመጽ ምናስ ኣብ ትግራይ ናይ ሃይማኖት መራሕቲ ኣለና ስለዚህ እዚ መሐራ ሐጂ ከቢድ ሰቃይ ያለው እንጽልየሉ ለና ንበክ ያለና ሰላም ክኸው بحوش إثيوبيا أبز فلالي نوص يازلا نسألنا سلام كخو نايدم يركوبا يبلنا نكو عسيا يبلنا نمنتاي أملاخ نعنا ذهبنا ناي أركي أقلبلوت نبر ناي بقال أقلبلوت سلا زي يكون إثيوبيا رانينا تجارينا سبحان قوت أنا خوين فلتن حجبن تجارو إثيوبيا رانينا زلنا ስለዚህ ዓመተ ምህረት ንገዛር እሱ ዓመተ ምህረት ማለት ናይ ምህረት ዓመት እዩ ጎይታና መድኃኒና ኢየሱስ ክርስቶስ ኣብ ክንዲ ናይ ደቂ ሰባት ኃጢአት ገዛር እሱ በጃ ዘሕለፈ ናይ ኩሉ ዓለም ኃጢአት መድኃኒ ዓለም ነው ናይ ዓለም ኩሉ ኃጢአት ወሲዱ ናቱ ጽድቂ ደቂ ሰባት ዘሃበላ ናይ ጅማሮ ዓመት መበል 2018 ዓመት እዩ ስለዚህ በአፍና ዝንዳበልናዮ በተግባርና ግን ዘይና ይኮይና ባህል ትንበር ዘይገበርት ስለንከውን ተሐተቱን ስለንከውን ናይ ምድርና ወርቀት ከአኒ ናይ ቤተክርስቲያን መራሕቲ ወርቀት ስለዝኾነ ሓቢርና በመሕረት
ምሕረት ዝገብር ምሕረት ገይሩ ምሕረት ዝሓትካ ምሕረት ሓቲቱ ከም ብሓድሽ ክንብገስ ይግባአና እምበር ከም ዝሓለፈ ክቅፅል የብሉን ዝሓለፈ እውን ዝድበሰሉ መንገዲ ክመጽእ ይግብኦ እዩ ስለዚ ናይ ኢትዮጵያ መራሕቲ ሃይማኖት ኣብ ትግራይ ዘለዉ መራሕቲ ሃይማኖት ስለ ፖለቲካ ክንጽል እምበር ናብ ሓደ ናይ ፖለቲካ ኣካል ደገፍቲ ኮይና ክስቶ ልክዑ ክስቶ ጌጋኢልና ኣብ ደገ ኣብ ሚድያ ብኣቋም ደረጃ ክንወስድ ኣይንኽእልን ኢና ከም ግለሰብ ዝስማዓካ ትድግፎ ክህሉ ይኽእል እዩ ከም መንፈሳዊ ሰብ ግን ኣብ ቅድሚ እግዚኣብሔር ኣምላኽ ዘለካ ሓላፍነት ትናትካ ድሌትን ስምዒትን ገዲፍካ ኣምላኻዊ ሓቂ ሒዝካ ከም ናይ እግዚኣብሔር ኣገልጋሊ ከምቲ ኣምላኽ ምሕረት ዝገበሮ ብምሕረት ንኩሉ ብማዕረ ምግልጋል ነቶም ዝፈትውኩም ጥራይ ፅቡቅ ተገበርኩም እንታይ ሓለፍ ኣለኩም ኢሉ ፀላእቶም ኣፍቅሩ እንተኢሉ ኮይኑ እሺ ህዝቢ ትግራይ ፀላእዮም እንተኮይኑ የፍቅርዎ ብፍላይ እቶም ናይ ሃይማኖት መራሕቲ ፀላእቶም ኣፍቅሩ ኢሉ ንፀላእቶም በቐል ናተዩ ኢሉ ስለዚ ይመለሱ ናብ መንገዶም ይመለሱ ናብቲ ነገልግሎትና ኢሎም ሒዞሞ ዘለዉ መፅሓፍ ቅዱስ ናብኡ ይመለሱ ለውጢ ዝመፅእ እቲ ንብሎም ንሕናን ሓደ ምስ ንኸውን ስለ ዝኾነ ከም ተገይርና እግዚኣብሔር ኣምላኽ ንኢትዮጵያ ብሓፈሻ ንትግራይ እውን ብፍላይ ካብ ፍላይ ድማ ኣብ ውግእ ዘሎ ኩሉ ዓይነት ኢትዮጵያዊ ብሄርን ብሄረሰባትን ናብ ሰላም ክመፁ ዝኽእሉ ናይ ሃይማኖት መራሕቲ ናብ ሰላምን ናብ ዕርቅን ናብ ኣምላኻዊ ሓሳብን ምስ ንመፅኡ ክብል ይፈቱ እሺ እምበኣር ብምኽንያት ሓድሽ ዓመት ናይ እንቋዕ ኣብፅሓኩም መልእኽቲ ተመሓላልፍዎ ተልዩ ቅድሚ እንቋዕ ኣብፅሓኩም ባለ ሓደ ንመንእስያት ኣብዚ ሓድሽ ዓመት ከይገብርዎ እናሰሓቕና ምንታን ትምህርቲ ክኾኖም ኣብ ሓንቲ እዋን ኣይዝክሮን ኣብ ኣስመራ ከለኹ ዓመተ ምህረት መዓስ ምዃና ግን ሓድሽ ዓመት ምስ ሓደ ዓርከይ ሓድሽ ዓመት ምብዓል ማለት በቃ ፈታ ምባል እዩ ዝብል ስለ ድመስለና ዝነበረ በትሽዖ ግዜ ዘለዋና ሰሊ ሒዝና ናብ እንዳመስተ ኸይድና ያው እንዳመስተ ኸይድና ዳርጋ ሰዓት ሸሞንተ ወጋሕታ ድኾን ሰቲና ካብኡ ግን ሰሊ ተወዲኡ ሰሊ ምስ ተወድአ ናበይ ክንከይድ ሆቴል ክንሓድር ኣይንኽእልና ሰሊ የለን ገዛ ንምለስ ኢና ኣጎላጎል ስለዚ ሓሲብና ሰይጣን ዘቐበለና ሓሳብ እንታይ መሲልኩም ተራእሞ ንግበር ተባሂልና ናይ መስተ ክፉእነት ሰብ ክፈልጠሎ ማለት ኢና ካብ መወዳእቱ ምን ነገር ክንገብር ስለዘይከኣልና ኩዕሾ ንፃወት ተባሂልና ትለይሲ ወጋሕታ ማለት እዩ ኩዕሾ ንፃወት ተባሂልና ኩዕሾ ሓወት ምፃእ ብዛሕርኡ ኣነ እንታይ ገይረ እቲ ሓንቲ እግረ ካብ ስውፅኤ ወረቃቕቲ መሪእና ክሳብ ዘወግዕ 11 ሰዓት ብናይ ሰራን መንፈስ ኩዕሾ ንፃወት ሓዚርና ማለት እዩ ሓንቲ እግረ ካልሲ ዘይብሉ ሓንቲ ካልሲ ዘለዎ ከርና ክንፃወት ሓዚርናና እሱ ይኮነን ሂወት ዝበሃል እሱ ይኮነን ኣብቲ ሽዑ እዋን እሱ በቃ ደስ ዝብለና ነይሩ ግን ሎሚ ተሓስቦ ከለካ ግን ናይ መጨረሻ ናይ እንስሳ ናይ ውድቀትን ናብራ ይኸውንና ስለዚ ብሓፈሻ ኩሉ ህዝቢ ኢትዮጵያ ብፍላይ ድማ ህዝቢ ትግራይ ካብ ብፍላይ ድማ መንእስያት እንኳዕ ን2018 ዓመተ ምህረት እግዚኣብሔር ኣምላኽ ብሰላም ኣብፅሓና ክብል ይደሊ እዚ ዓመት እዚ ናይ ፍቕሪ ዓመት ናይ ሓድነት ዓመት ናይ ዕርቂ ዓመት ናብ ቤትካ ናይ ምምላስ ዓመት ናብ ወለድኻ ናይ ምምላስ ዓመት ራእያትና ናይ ምፍፃም ዓመት ክኸውን ከም መጠን መራሒ ኣብ ቅድሚ እግዚኣብሔር ዝምንዮን ፅልዮን እዚኡ እንኳዕ ኣብፅሓና እንኳዕ ኣብፅሓኩም ክብል ይፈቱ ታንኪዩ ን2018 ዓመተ ምህረት እንኳዕ ኣብፅሓኩም ክብሎም ዝደሊ መጀመርታ ማለት እዩ በዚ ሰዓት እዚ ምንም ዝብላዕ ይብልናን ምንም ስተ ይብልናን ምንም ነገር ይብልናን ንዝብሉ እግዚኣብሔር ኣምላኽ ምሕረቱ ኣብዚሑ እዛ መዓልቲ እዚኣ ስለ ዘብፅሖም ጥራይ እኹል ከም ዝኾነ ብምስትውዓል እንኳዕ ኣብፅሓኩም ይብለኩም ንምንታይ ናብ ሓዱሽ ዓመት ምስጋር ማለት መብላዕ ምስታይ ማለት ኣይኮነን ምሕራድን ጤል ምሕራድ ደርሆ ምሕራድ ኣይኮነን እዚ ዓመት ናብዛ ሓዱሽ ዓመት ምእታው ማለት ምሕረት ኣምላኽ ከመይ ገይሩ ከም ዘሕለፈካ በዛ መዓልቲ እዚኣ ዘይረኣዩ ብዙሓት ስለ ዘለዉ ብዙሓት ነዛ መዓልቲ እዚኣ ከይረኣዩ ዝሞቱ ከይረኣዩ ኣብ ሆስፒታላት ዝደቀሱ ነዛ መዓልቲ እዚኣ ከይረኣዩ
ኣብ ብዙሕ ሽግራት ዝርከቡ ሰባት ስለ ዘለዉ ዝብላዕን ዝስተን ይብልናን ኢልኩም ብሓዘንን ብጓህን ኣብ በቤትኩም ተቐሚጥኩም ዘለኹም በዚ መዓልቲ እዚ ብስራት ከበስረኩም ይደሊ እግዚኣብሔር ኣምላኽ ንዓኹም ነዛ መዓልቲ እዚኣ ዘርኣየኩም ምሕረት ኣምላኽን ሰናይ ኣምላኽን ሰናይነቱን ስለ ዘብዝሓልኩም እሞ እንቋዕ ደስ በለኩም ነዛ መዓልቲ እዚኣ እንቋዕ ረኣኹምዋ ዝመፅእ ዘሎ ዘመን ከዓ ናይ ምርካብን ናይ ደስታን ናይ ብልዕን ናይ መስተን ካብኡ ሓሊፉ ከዓ ናይ ሰላምን ናይ ዕረፍትን መዓልቲ ክኾነልኩም ይምንህ ካብዚ ብዝተረፈ ከዓ ንቤተሰበይን ንወለደይን ንኣሕዋተይን እንቋዕ ኣብፅሓኩም ክብል ይደሊ ነዚ ህዝቢ እዚ ከዓ እንቋዕ ነዛ መዓልቲ እዚኣ ብሰላምን ብድሓንን ተሓልዩኻ ነዛ መዓልቲ እዚኣ ረኣኹማ ይብል ይቕኒል ኣነ ድማ ክብሎ ዝደሊ ብሓፈሻ ንተጋሩ ሓተይ ኩለኹም እንኳዕ ና 2018 ዓመተ ምህረት ብሰላም ኣብፅሐኩም ሰላም ኣብፅሕና 2018 ዓመተ ምህረት ናይ ሰላም ናይ ዕረፍቲ ናይ ራህዋ ናይ ሰሓቕ ይግበረልና ይግበረልኩም ብሓፈሻ ነዚ ቋንቋ እዚ ትግርኛ ቋንቋ ሰማዕቲ ኩለኹም እንኳዕ ኣብፅሐና እንኳዕ ኣብፅሐኩም ካብ ቀፂሉ ክብሎ ዝደሊ ድማ ደቂ ኣንስትዮ ኣሕዋተይ ብሰላም ኣቲና ብሰላም ንወፀሉ ኣብ ድላይና ሰዓት ኣቲና ንወፀሉ ናብ ድላይና ቦታ ንኸደሉ ብለይ ምንም ስግኣት ንንቀሳቐሰሉ ዓመትን ዘመንን ይግበረልና ደቂ ተባዕትዮ እውን ከምኡ ብሰላም ወፊርኩም ተኣትውሉ ብሓፈሻ ኣብ ትግራይ ኮነ ኣብ የትም ቦታ ዘለኹም እግዚኣብሔር ኣምላኽ ሰላም ዕረፍቲ ምርግጋእ ህድኣት ከውርደልና ይምነ ካብ ቀፂሉ ንመላእ ቤተሰበይ ኩልኹም እንኳዕ ኣብፅሐኩም ክብል ይደሊ ንህዝቢ ትግራይ እንኳዕ ናብ 2018 ዓመተ ምህረት ብሰላም ኣብፅሐኩም ህዝቢ ትግራይ እንኳዕ ናብ 2018 እንኳዕ ኣብፅሐኩም እንኳዕ ኣብፅሕና ትግራይ ብሰላም ኣብፅሐኩም ብሰላም ካብ ስደት ናብ ቤትኩም ዝመፃኹም ፅቡቕ ዘመን ይኹነልኩም 2018 ብድሓን ኣብፅሕኩም መጋቢ ኣጋዚ ጎይትኦም ምስ ስድራ ቤትካ ምስ ኣኽሱማውያን መራኸቢ ሓፋሽ ብሓንሳብ ዝነበረና ፃንሒት ስለ ፍቕርን ስለ ሓድነትን ከምኡውን ስለ እምነትን ቤተሰባዊ ፍቕርን ዝምልከት ፃንሒት ነይሩና ንዝነበረና ፃንሒት ካብ ልቢ ብስም ተኸታተልቲ ኣኽሱማውያን መራኸቢ ሓፋሽ ክነመስግን ንፈቱ ርሕስ ሓድሽ ዓመት ይግበረና ምስጋና ሃሌሉያ ምስጋና ንኢየሱስ ምስጋና ይግብአካ ኣምላኽና ዝኾንካ መድሕና ናይ ዓለም መከራ ጭንቀትን ፈተና ብሓይ ጎይታ ኢየሱስ ክንስዕሩ ኢና ንብዓትና ብመዝሙር ሓዘንና ብደስታ ከምዚ ቅየሩ ነጊሩና ጎይታ ምስጋና ሃሌሉያ ምስጋና ንኢየሱስ ምስጋና ይግብአካ ኣምላኽና ዝኾንካ መድሕና ናይ ዓለም መከራ ጭንቀትን ፈተና ብሓይል ጎይታ ኢየሱስ ክንስዕሩ ኢና ንብዓትና ብመዝሙር ሓዘንና ብደስታ ከምዝቅየሩ ነጊሩና ጎይታ ክቡራት ተኸታተልቲ ኣኽሱማውያን መራኸቢ ሓፋሽ ካብ ወንጌላውያን ኣመንቲ ክቡር መጋቢ ኣይተ ኣጋዚ ጎይትኦም ምስ ቤተሰቡን ዝነበረና ፃንሒት ነዚ ክትከታተልዎ ፀናሕኩም ይመስል ነይሩ ርሑስ ሓድሽ ዓመት ንኹልና የቐኒልና ጥበብ ኣኽሱማውያን ጥበብ ኣኽሱማውያን ነው